ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ክሳብ መወዳእታ ተኸታቲልና እንተሰሚዕናያ፣ ብዙሕ ቁስልና ክጎድኣና ዝኽእል፣ ከሕምመና ዝኽእል፣ ከቐንዝወና ዝኽእል ግን ብሓቂ ዝተመልአ መሪር ሓቂ ወይ ከዓ መሪር ዘረባ ክንሰምዕ ኢና። ሓደ ሓደ ግዜ ጥዑም ኣይኮነን እቲ መድሃኒት፣ ክመረና ሕማቕ ክጥዕመና ይኽእል እዩ፣ ግን ክፍውሰና ድማ ይኽእል እዩ። ስለዚ እዛ ቪድዮ እዚኣ ንጸለምቲ ትጎድእን ትሕርቕን ክስምዓና ዝኽእል ቋንቋን ክህልዋ እዩ። ሓደ ሓደ ግዜ እቲ ሓቂ ብኸመይ ብጥዑምን ብሕማቕን ተዘሪቡ ዘይገድስ ክንውሕጦ ኣለና፣ ክንእርሞ ድማ ክንብገስ ኣለና። ስለዚ ክሳብ መወዳእታ ተኸታተልዋ፣ ኣእምሮና ከፊትና ንስምዓዮ፣ ክጠቕመና ከም ዝኽእል ድማ ክንኣምን ኣለና። Let's go። ሕጂ ዝተፈላለየ ቪድዮ ካብ ዝተፈላለዩ ጸለምቲ ክኢላታት ዝመጸ እዩ። ብርቱዕ ቋንቋ ኣለዎ፣ ዓቕሊ ጌርና ንስምዓዮ። ላይክ ግበርዋ፣ ምክትታል ናባኹም ይገድፎ። ክንጅምር ኢና በዛ ቀዳመይቲ። Let's go። There's no place in Black America you can go and find the four essential institutions needed for a community: bank, school, supermarket, hospital. ናይ ኣሜሪካውያን እዩ ዝገልጽ ዘሎ። ኣብ ሙሉእ ኣሜሪካ፣ ኣብ ኩሉ ጫፍ ኣሜሪካ ክትከይድ ትኽእል ኢኻ። እዚኦም ኣርባዕተ ነገር ግን ኣብ ጸለምቲ ዘለዎ ሕብረተሰብ ወይ ከዓ ጸለምቲ ክውንንዎም ኣይረኣዩን እዮም ይብል ኣሎ። እንታይ እዮም እቶም ኣርባዕተ? ሓደ ብሓደ ክንሪኦም። And find the four essential institutions needed for a community: bank, ቀዳመይቲ ባንክ፣ ኣፍሪቃውያን ዝውንንዎ፣ ጸለምቲ ኣሜሪካውያን ዝውንንዎ ባንክ የለን። ንጀምር። እዚኣቶም ክሳብ ክንደይ ተራ ዘሎ። School, ካልኣይ ቤት ትምህርቲ። ሕሰብዎ፣ ባንክ ክውንኑ ይክእሉን እዮም፣ ክንውንን ኣይንኽእል ኢና። ቤት ትምህርቲ ክንውንን ኣይንኽእል ኢና። ጽንሒ። Supermarket, hospital. ሱፐርማርኬት ወይ ከዓ ድኳናት፣ ከምኡ እውን ሆስፒታላት። እዚኦም ኣርባዕተ ኢንስቲትዩሽንስ ጸለምቲ ኣይንውንኖምን ኢና። ስለዚ ዝኾነ ቢዝነስ ክንገብር፣ ገዛ ክንገዝእ ካብ ናይ ጸዓዱ ባንክ ከይዶም ክልምኑ ወይ ክሓቱ ክኽእሉ ኣለዎም። እቲ ዝኸፍአ ሬትስ ድማ ንጸለምቲ እዩ ዝወሃብ። ሂስቶሪካሊ ተመሊስኩም ክትርእይዎ ትኽእሉ። የስ፣ ሶ እቲ ቤት ትምህርታት ብጸዓዱ ዝደልይዎ መንገዲ ስለ ዝተሃንጸ፣ እቶም ቆልዑ ጸለምቲ ኩሉ ግዜ፣ ናትና ደቅና እውን ሕጂ እንተሪእናዮ ኣብዚ ምዕቡል ዓለም፣ በቲ ናይ ጸዓዱ ኣተሓሳስባን በቲ ንዖም ዝጠቅምን ማይንድሰትን ከም ዝዓብዩ ይግበሩ። ሱፐርማርኬት ንጸለምቲ ንጥዕንኦም፣ ንኣካላቶም፣ ንኣተሓሳስብኦም ኣብ ግምት ዘየእተወ መግቢ፣ ንጸዓዱ ጥራይ ዝተቐረበ ነገራት እዩ ዝጸንሕ። ንዑ ገዚእና ንዓና ብኸመይ ይጸልወና፣ ኣብቲ ሪሰርች እውን ብዙሕ ኢንቮልቭድ ኣይኮነን ናይ ጸለምቲ ነገር ማለት እዩ። ከም ተወሳኺ ድማ ሆስፒታል፣ መብዛሕትኡ እቲ መድሃኒታት፣ እቶም ሓኻይም ንጸዓዱ ሰባት፣ ንኻልኦት ሕብረተሰባት ብኸመይ ክጠቅም ይኽእል? እዚ ክሳብ ክንደይ ዲስክሪሚኔሽን ከም ዘሎ ኣብዚ ጽንሕ ኢሉ ምስ ግዜ ክበርሃልና እዩ፣ እንተዘይበሪህልና ኣሎ። ሳይንስ፣ እዞም ኩለን ናይ ፋርማ ካምፓኒ ነቶም ጸለምቲ ከም ግቡእ ኢንቮልቭ ኣይገብርዎምን እዮም። ዝኾነ መድሃኒት ክምዕብል ከሎ ኣብ ጸለምቲ እንታይ ተራ ክህልዎ ኣለዎ ብግቡእ ኣይግበርን። ንስምዓዮ፣ መሊሱ ዝኸፍአ ኸዓ። And you know why that's ironic? Last year, Black America in 2016, we spent $2 billion on Air Jordans. ኣብ 2016 ጸለምቲ ኣሜሪካውያን ከባቢ 2 ቢልዮን ናይ ኣሜሪካ ዶላር ኣብ ኤር ጆርደንስ ዝበሃል ጫማ ጥራይ ኣጥፊኦም። 2 ቢልዮን ኣዝዩ ዓቢ ገንዘብ እዩ እዚ። ንቐጽል፣ ጉድና ብዙሕ እዩ። 4 billion on liquor and alcohol. 4 ቢልዮን ኣብ መስተን ኣብ ዝተፈላለየ ዓይነት መስተ ዝሃልኽ 4 ቢልዮን፣ 6 ቢልዮን በጺሕና ኣለና። ብፍጹም ንቁጠባ ናይ ጸለምቲ ክጠቅም ዘይክእል። 600 million on fast food, and we 600 ሚልዮን ኣብ፣ ረእይዎ፣ 4 ቢልዮን ኣብ ኣልኮሆል፣ 600 ሚልዮን ኣብ ፋስት ፉድ ዝጠቕመ። ኩሉ እዚ ክልቲኡ ጎዳኢ እዩ ከማን፣ ዝጠቅም ዘይኮነስ ንጥዕና ናይ ሰባት ዝጎድእ። spent, we bought twice the amount of Mercedes Benzes as white America, although white America has twice the wealth of black folk. So the question becomes, why, what is it about the Mercedes Benz? ከምኡ ድማ እተን መኻይን መርሴዲስ ዝበሃላ ክቡራት መኪና ልዕሊ ጸዓዱ ኣሜሪካውያን ዝበዝሕ ጸለምቲ ኣሜሪካውያን ክገዝእወን ይረኣዩ። ስለምንታይ ንዝብል that makes it so attractive to African Americans, even when they can barely afford it? And it's because it's a status symbol. That's all. And one thing we know about oppressed people, when you can't enjoy true freedom, you surround yourself with the symbols of that freedom. Absolutely. እንታይ ይብል ኣሎ? እዚ ስለምንታይ እንተኢልና፣ ስለምንታይ ዓቕሚ ናይ ቁጠባ ናይ ጸለምቲ ትሑት ከሎ ኣብዚ ምሕሻሽን ምጥፋእ ገንዘብን ልዕሊ ኣሜሪካ፣ ልዕሊ እቶም ጸዓዱ፣ እቲ ዝዓበየ ሃብቲ፣ 70 ሚእታዊት ሃብቲ ናይ ኣሜሪካ ዝውንኑ ልዕሊኦም ነጥፍእ ዘለና? እዚ ሓደ ሰብ ኣብ ሓንጎሉ ብስለት ተዘይተገይሩሉ ወይ ከዓ በተሓሳስቡ እንተዘይዓብዩ ኣብ ካልእ ነገራት እዩ ነቲ ሓርነት። ስለዚ ነብስኻ ክብሪ እንተዘይብልካ ወይ ክቡር ኮይኑ ዘይስምዓካ ተኾይኑ፣ ኣብ ነብስኻ ከክንዲ ገለ ወርቂ፣ ከክንዲ ገለ ክዳን፣ መዓት ክቡር ዓበይቲ ብራንድስ ብምግባር ክብሪ ትውስኽ ዘለኻ ኮይኑ ክስምዓካ ይኽእል እዩ ዝብል ዘሎ። ሕሰብሉ፣ እዚ ብትኽክል ንሪኦ። And that's why the Louis bag is so important. That's why our children will kill for Air Jordans. It's not the sneaker, it's what it represents. And if I believe I'm worthless, that means I can only add value to myself by what I put on my body as opposed to what I put in it. ቸው ኣዝዩ ዘሕዝን ክፋል እዩ። ሕጂ ናብታ ኔክስት። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. That Africa must learn. Time has come that Africa must learn and realize that the world is not bothered about Africa. The world is only bothered about Africa when they want to take the resources of Africa. Then they bother. They want all. ሓንቲ ነገር ክትበርሃልና ክትክእል ኣለዋ ብዛዕባ ኣፍሪቃ ይብለና ኣሎ። ንሱ ድማ ዓለም ብዛዕባ ኣፍሪቃ ከም ዘይግድስ፣ ሽግር ናይ ኣፍሪቃ፣ ጸገም ናይ ኣፍሪቃ ከም ዘየገድሳ ክርዳኣና ክኽእል ኣለዎ። ናይ ጸለምቲ ሽግር ከም ዘየገድሳ ዓለም። ሓንቲ ግዜ ዓለም ብዛዕባ ኣፍሪቃውያን ወይ ብዛዕባ ኣፍሪቃ ሃገራት ክትብገስ ተደልያ፣ ክትግደስ ተጀሚራ፣ ሓደ ነጥቢ እንተሎ እዩ። ንሱ ድማ ካብኡ ዝውሰድ ሃብቲ ምስ ዝህሉ ጥራይ። እታ ሃገር እቲኣ ረብሓ ነዘን ምዕቡላት ሃገራት ዝኸውን ወርቂ ድዩ፣ ነዳዲ ድዩ፣ ካልእ ባህርያዊ ሃብቲ ምስ ዝህልዋ ጥራይ እዮም ብዛዕባ እታ ሃገር እቲኣ ዲሞክራሲ ናታ ዘገድሶም፣ ገለመለ ዘገድሶም። ክንደይ ሃገራት ናይ ኣፍሪቃ ጠቕላላ ኣብ ዜና ኣይመጻን እየን ተሪኹመን። ዝኾነ ሃብቲ ተዘይብለን ሃገራት ኣፍሪቃ ዝዝክረን ሰብ የለን መብዛሕትኡ ግዜ። ስለዚ መብዛሕተን ሃገራት ኣብ ዜናን ኣብዚ ምዕራባዊ ዓለም ዝመጻ ገለ ረብሓ ናይ ኤውሮጳውያን ሃገራት ወይ ከ ናይ ኣሜሪካ ዝሕልዋ ምስ ዝኾና ጥራይ ወይ ከ ካብኡ ዝምዝመዝ ሃብቲ ምስ ዝህሉ ብኮ ፈጢርካ ንዑ ንምኽጥቃም ዝግበር እምበር ብዛዕባ ኣፍሪቃ ግዜ ተጥፍኣሉ ግዜ የብላን እዛ ዓለምና። Oil, they bother. They bother when they want to take our timber. They bother when they want to take our bauxite, when they want to take our coke, when they want to take our uranium. But they don't bother about us. They come to our continent without disrespecting the elephant, and they want to preserve the elephant so that they can come and watch the elephant. But they don't care if 100 Africans die. They want to preserve our monkeys. ካልእ ብዛዕባ ኣፍሪቃ ክዛረቡ ከለዉ፣ ንኣብነት ኣብ ገለገለ ትሪእዎ ኢኹም፣ ብዛዕባ ቺምፓንዚ፣ ብዛዕባ ኤሌፋንትስ፣ ብዛዕባ ናይ ግዳም እንስሳታት ናይ ኣፍሪቃ ከገድሶም ከሎ፣ ናብ ኣፍሪቃ ክመፁ ከለዉ ነቶም እንስሳታት ንምዕቃብ 100 ኣፍሪቃውያን ድሕሪ ሞይቶም ኣየገድስዎም እዮም። This is very, very true. ብርቱዕ ዘረባ እዩ፣ ግን ሓቂ እዩ። እንስሳታት ናይ ኣፍሪቃ ገለመለ እቲ ዘገድሶም እንተዘይኮይኑ ህይወት ናይ ሰብ ኣገዳስነት የብሉን። እንትርፈ ንረብሓ ናይ ኤውሮጳውያን ወይ ከዓ ነዞም ምዕራባውያን ዓለም ንረብሖም እንተዘይኮይኑ ናይ ኣፍሪቃ ሽግር ኣየገድሶምን እዩ። ኣብ ገለ ክፋል ናይ ኢትዮጵያ ንኣብነት ልትሰይ በቲ ደቡባዊ ኢትዮጵያ መዓስ ሰብ ይመውት ክህሉ ይኽእል እዩ። ንኣብነት ኣብኡ ረብሓ እንተዘይብሎም ኣብ ዜና ይመፅእን እዩ እዚ ጉዳይ እዚ። ኣብ ሶማልያ ብዙሕ ሰብ ክሃልቕ ይኽእል እዩ። ኣብ ኤርትራ መዓስ ሽግር ክህሉ ይኽእል እዩ። ኣብ ሱዳን፣ ኣብ ገለ ክፋል ናይ ሱዳን ሓዊ ክቃፀል ይኽእል እዩ። ንኣብነት ዓሚ እንተዘኪርኩም ቅድሚ ዝተወሰነ ኣብዚ ኢስተርን ፓርት ኦፍ ሱዳን፣ በዓል ከሰላ ከባቢ ብርቱዕ ነውፂ ነይሩ። ምዕራባዊ ዓለም ኣይተገደሰሉን። ስለምንታይ? ኣብቲ ቦታ እቲ ረብሓ ናቶም የለን። መብዛሕትኡ ግዜ እቲ ኣብ ዜና ንሰምዖ ናይ ኣፍሪቃ ጉዳይ ረብሓ ናይ ኤውሮጳውያን ወይ ናይ ኣሜሪካ ብፍላይ ምስ ዝህልው እዩ ኣቴንሽን ክወሃቦ ዝጅምር። ረብሓ ዘይብሉ ብዙሕ ግዜ ኣይግደስሉን እውን እዮም። ኣብቲ ረብሓኦም ጠጠው ዘብቅዓሉ ግዜ ድማ ዋላ ተባላዕ ዋላ ተቓተል። ሊብያ ንኣብነት ገዳፊ ከሎ ንረብሓ ናቶም ውሕስነት ስለ ዘይነበሮ ኣብቲ ግዜ ገዳፊ ዝወድቀሉ ዝነበረ ኩሎም ብዛዕባኡ ይዛረቡ ነይሮም። ድሕሪ ገዳፊ ምስ ሞተ ሊብያ ሕንፍሽፍሽ ኣትይዋ ክትባላዕ ምስ ጀመረት ዜና እውን ኣይኮነን ናይ ሊብያ። 100 ይሙቱ፣ 200 ይሙቱ፣ ንእሽተይ ነገር እዩ ካቨሬጅ ዝረክብ። ቅድሚኡ ግን CNN ኣብኡ እዮም ተንበርኪኾም ዝውዕሉ ነይሮም። ስለዚ ክንጥንቀቕ ክንክእል ኣለና። ንረብሓና ዘይኮነስ ንጥፍኣትና ዝሓሊ ዝሓስብ፣ እንትርፎ ንጥቕሞም ንጥቕምኻ ከም ዘይሓስቡ እንተፈሊጥካ ንስኻ ኣብ ናትካ ጉዳይ ክትጓየ ኣለካ። ብኸመይ መንገዲ የጥቅዑና ኣለዉ? ብኸመይ እቲ ሃጓፋት ናትና መሊሱ ዝኸፍእ ዘሎ? ሕጂ ኔክስት ቪድዮ ነዚኣ መልሲ መዓያ። They want to preserve our leopards and our other animals, but they don't care about us. To them, Africa is a zoo of sorts. And until the day that we Africans realize that we are on our own, we are going nowhere. I love that. ክሳብ ባዕልና ሽግርና ክንፈትሕ ኢና፣ እቲ ጸገምና መፍትሑ ንሕና ኢና ኢልና ብነፍስና ጠጠው ክሳብ ዘይበልና ኣፍሪካ ናብ ወላ ሓደ ክንከይድ ኣይኮናን። ክንዲ ቢልዮንስ ይሓግዙና፣ ይደግፉና፣ ይምሃሩና፣ ገለ ይግበሩና፣ it's not gonna change anything. ስለዚ ካበይ ዝጅመር? ካብ ነፍስና ንጀምር። ንስኻ፣ ንስኺ ነዚ ቪድዮ ትርእዩ ዘለኹም ግላዊ ሓላፍነት ውሰድ። መንግስቲ ክኣልየኒ እዩ፣ ክሕግዘኒ እዩ። No! ስለምንታይ ይሕግዘካ መንግስቲ? They don't even care about you. ስለዚ ንስኻ ንህይወትካን ንስድራኻን ንሓዳርካን ሙሉእ ሓላፍነት ውሰድ። ዘድልየካ ትምህርትን ክእለትን ፍልጠትን ሓዝ። መንገድኻ ኣጣጥሕ፣ ንሎምን ንጽባሕን። ነዚ ክሳብ ዘይገበርና ዋላ ሓንቲ ለውጢ ክመጽእ ኣይኮነን። ሕጂ ኔክስት ንርእያ ብዛዕባ ኣፍሪቃ እያ። ቅድሚ ናብታ ኣዝያ ዝበርትዐት መሰጅ ምኻድና ነዚ ንእሽተይ መንእሰይ ሓውና ንስምዓዮ። ፕሊስ ላይክ ግበርዎ እዚ ቪድዮ፣ ክሳብ መወዳእታ ድማ ተኸታተልዎ። About investment. There are so many Africans who need to rethink about investment in the continent instead of hoarding and hiding our money outside of the continent. We have to come have trust in the youths, invest in the skills. እንታይ ይብል ኣሎ እዚ መንእሰይ? ብዙሓት ኣፍሪቃውያን ክርድኦም ዘለዎ ነገር እንተሎ ወይ ከዓ ከወግድዎ ዘለዎ ጸገም፣ ገንዘቦም ይውሓድ ይብዛሕ ኣብ ባንክታት ናይ ኤውሮጳ ጽንሕ ኢልና እውን ክንሪኦ ኢና፣ ኣብ ባንክታት ናይ ኣሜሪካ፣ ኣብ ባንክታት ናይ ካልኦት ዓለማት ኣብኡ ኣቐሚጦም እቲ ገንዘብ እቲ ንካልኦት ሃገራት ንኽኣሊ ምግባር ክሳብ ዘየቋረጽዎ፣ መጺኦም ኣብዚ ዓዲ ኢንቨስት ክገብሩ፣ ነዚ ዓዲ ንክቕይሩ፣ ንኣፍሪቃ ንኸማዕብሉ ክሳብ ዘይተበገሱ ብገንዘቦምን ብኣካሎምን ዝልወጥ ነገር የለን። ሕሰብዎ፣ ንኣብነት ኣብ ገዛውትኩም ቀደም ኣብ ኤርትራ ከለና ኣብቲ ከባቢኹም ረእይዎ፣ ሓደ በዓል ድኳን ነይሩ ንበሎ። ኩሎም እቶም ዓዲ፣ እቶም ገዛውቲ ገገንዘቦም ባንኪ ስለ ዘየለ ኣብኡ ዘቐምጥዎ እንተነይሮም፣ እዚ በዓል ድኳን ከመይ ገይሩ ይህብትም? ምኽንያቱ ናይ 5,000 ክገዝእ ዝግብኦ ዝነበረ ንብረት ናይ 20,000 ክገዝእ ክጅምር እዩ፣ ናይ 50,000 ክገዝእ ክጅምር እዩ። ምኽንያቱ ናይ ጥርሑ ገንዘብ ረኺቡ ስለ ዘሎ። ናይ መብዛሕትና ኣፍሪቃውያን ገንዘብ ኣብዚ ምዕቡል ዓለም ዘለና ይኹን ኣብ ካልእ ልክዕ ከምኡ እዩ። ነቶም ባንክታት በቲ ገንዘብና ድሌቶም ንኽገብሩ ኢና ነፍቅደሎም ዘለና። ንሕና ግን ወላ ሓንቲ ክንገብር ኣይንኽእልን። ገንዘበይ ተታሒዝለይ ኣሎ። ልክዕ ከምቲ በዓል ድኳን ድሕሪ 10 ዓመት ክወስዶ እየ እቲ ገንዘበይ፣ ቀረጽ የለ ወለድ የለ ኢልና ንህቦ፣ ልክዕ ከምኡ እዩ ንባንኪ ክንህቦ ከለና። እቶም ባንክታት ነቶም ዘዋፍርዎ ነቶም ገንዘብ ንጸዓዱ፣ ንኻልኦት ረብሓ ዘለዎም ክእለት ንዘለዎም ይህብዎም። ንጸለምቲ ብዙሕ ኣይህቡን እዮም። ኣገይን ኣብታ ቅድሚት ከም ዝበለና ጽንሕ ኢልና ክንሪኣ ኢና። ጸሊም ባንኪ ስለ ዘይውንን እቲ ጻዕዳ ንዑ ብዘርብሖ መንገዲ ንዑ ንዕኦም ዝጠቕምዎም ጥራይ እዮም ዝህቡ። That's why ገዛ ክንገዝእ ከለና ንጸለምቲ እቲ ሬት ናትና ሂስቶሪካል ኣብ ኣሜሪካ ብፍላይ ኣዝዩ ክቡር እዩ፣ ኣብ ኤውሮጳ ዝገደደ እዩ ዝኸውን። ምኽንያቱ ብዙሓት ጸለምቲ እውን ስለ ዘየለና ኣብ ሜይንላንድ ኤውሮጳ፣ ስዊድን ገለመለ ወይ ስዊስ ወይ ጀርመን ተወሲድካ ማለት እዩ። እንግሊዝ ምናልባት ፍልይ ክብል ይኽእል እዩ። ኣብ ኣሜሪካ ግን ዶኩመንትድ ዝኾነ ሞርጌጅ ሬት ገዛ ክገዝኡ ከለዉ ንጸለምቲ ዝወሃብ ሬት ቀዳማይ እቲ ስክሪኒንግ ናይ ጸለምቲ ኣዝዩ ከቢድ እዩ። ብቐሊሉ ክትረክብ ኣይትኽእልን ኢኻ። ካምፓኒ ክትምስርት ከለኻ እቲ ዝገደደ ሂስትሪ እዩ። ጸሊም ሰብ ፋንዲንግ ካብ ቬንቸር ካፒታል ክረክብ ኣይክእልን እዩ። ስለምንታይ? ጸለምቲ ባንክታት ስለ ዘይብልና፣ ጸለምቲ ንታሪኽ ናይ ጸለምቲ ዝፈልጥ ፋይናንሻል ኢንስቲቱሽን ስለ ዘይሃነጽና። ኣብ ኣፍሪካ እንተኸይድካ እቲ 10 times even worse። ኣፍሪቃውያን ኣንተርፕረነርስ ሓደሽቲ ትካላት ንክምስርቱ ኣፍሪቃውያን ባንክታት ክህልዉ ክኽእሉ ኣለዎም። ንሳቶም ድማ ካፒታል ዘለዎም፣ ናይ ኣፍሪቃ ኩነታት ዝርድኡ፣ ነቲ ኩነታት ተረዲኦም ድማ ኢንቨስት ክገብሩ ክሕግዝዎም ዝኽእሉ። ኤግዛክትሊ ነዚ ይዛረበና ዘሎ እዚ መንእሰይ ንስምዓዮ። ሎሚ እንተዘይገበርናዮ መደብ ግን ክህልወና ኣለዎ። ጉዳይ ኣፍሪቃ፣ ጉዳይ ጸለምቲ ኣባና እዩ ዘሎ እቲ ኩነታት። And influence our governments to forcefully put the enabling grounds so that we can integrate. It doesn't matter if I walk across the continent. As I told you, I've traveled a lot and so many countries in ካልእ እንታይ ይብል ኣሎ? ብዘየገድስ እቶም ፖሊሲታት፣ እቶም ሃገራት፣ ፖለቲካ ናይቲ ሃገራት ምቹእ ኣይኹን፣ መጺና ንሕና ተሳተፍቲ እንተኮይንና ጥራይ ክቕየር ዝኽእል እዩ ዝብል ዘሎ። የስ፣ ደፊነትሊ ገለገለ ሃገራት ኣፍሪካ ንከምዚ እውን ቀሊል ከም ዘይኮነ፣ ግን ብዙሓት ሃገራት ኣፍሪካ መጺኻ ተሳቲፍካ ለውጢ ክትገብረሉ ትኽእል፣ ብፖለቲካ ዘይኮነስ ብኢኮኖሚ ለውጢ ክትገብረሉ ትኽእል፣ ገለ ነገር ኢንስፓየር ክትገብረሉ ትኽእል ሃገራት ብዙሓት እየን። እንታይ ግን መብዛሕትኡ ኣፍሪቃዊ ዝደንዘዘ፣ ኣተሓሳስቡ ዝደንዘዘ፣ መኪና ዘሎ ክልተ መኪና ክገዝእ ኣብዚ ምዕቡል ዓለም፣ ዘየድልዮ ወርቅን ጨርቅን ክገዝእ ዝሓስብ እምበር ነቲ ዓዱ ከማዕብል ኢሉ ኣክቲቭሊ ዝሰርሕ ኣዝዩ ውሑድ እዩ። ወላ ብፖለቲካ ለይትን መዓልትን ዝዛረብ እውን እንተሪኢኻዮ ኣብ ኣፍሪቃ ድኳን እውን ፈቲኑ ዘይፈልጥ እዩ። ወላ ናይ ሓበሻ ንውሰድ፣ እዚ ኩሉ ዘዕገርግር ሰብ ከይዱ ኣብ ኣፍሪቃ ኣብ ኡጋንዳ ድዩ ኣብ ኤርትራ ክትገብር ኣይከኣልካን ኣይጠዓመካን። ኦኬ፣ ኪድ እንዶ ናብ ሱዳን ድዩ ናብ ኡጋንዳ ድዩ ናብ ካልእ ግበር፣ ናብ ካልእ ብኡ ጀሚርካ ኢኻ ጽባሕ ናብ ኤርትራ ክትከይድ ትኽእል፣ ናብ ኢትዮጵያ ኺድ። ኣብቲ ክግበረሉ ዝኽእል ከድካ ገለ ነገር ክትገብር ተኽኢልካ ንካልኦት ኣፍሪቃውያን ምሕጋዝ እውን ፅቡቕ እዩ። ምክንያቱ ብዛዕባ ኣፍሪቃ እውን ንዛረብ ስለ ዘለና። ስለዚ እንታይ ዝብል ዘሎ፣ ኣክንዲ ጉዳይና ብመንገዲ ቻይና፣ ብመንገዲ ዱባይ፣ ብመንገዲ ኤውሮጳ ጥራይ ክፍታሓልና ንደሊ፣ ኣብ ውሽጢ ኣፍሪቃ መፍትሒ ንድለ። ዓድና ስፐሲፊክሊ ኤርትራ እንተዘይመችኣ ሩዋንዳ ምጭእ ተኮይኑ ኣብ ሩዋንዳ ገለ ክንገብር ንበገስ። ካብ ሎሚ ንፅባሕ ይብል ኣለኹም። እቲ ፕላን ግን ክህልወና ኣሎ። ሓሙሽተ ሰባት ኮይና ግና ሽዱሽተ ሰባት ኮይና ኦርጋናይዝ ኮይና ገለ ነገር ክንገብር ንበገስ ንሕሰብ። ኣብ ካልእ ነገር ብንእሽተይ ተፈቲናዮ ንፅባሕ ንጎ ኣብ ዓድና እውን ብዓብዩ ክንሰርሓሉ ንኽእል እዩ ዝብል ዘሎ። ናይ መወዳእታ እታ ዝዓበየት ቫይረስ ናትና እያ። ብዙሕ ቪድዮታት ነይሩንን ግዜ ስለ ዘይብለይ ኣብ ካልእ ግዜ ክገብረልኩም እየ። ትፈትዎ እንተኮይንኩም ፕሊዝ ሓብሩኒ። ኣብ ካልእ ግዜ ኣብዚ ከባቢ 10 ቪድዮ ቀሪበ ኣለኹ፣ ግን ክኣኽለኒ ኣይኮነን እቲ ግዜ ከይነውሓኩም። ብዙሕ ሓበሬታ እዩ ዘሎ ክንሰምዖ ዘለና። ዝኾነ ዓይነት ሃይማኖት ኣብዚ ምድሪ ደኺኻ፣ ተሸጊርካ፣ ጨኒኻ፣ ተበላሽኻ ኺድ፣ ፅባሕ ንጎ መንግስተ ሰማይ ክትረክብ ዝብለኒ ሃይማኖት ኣይቅበሎን እየ። The same ሃይማኖት ነቶም ካልኦት ሕብረተሰባት ግን ከምኡ ኢሉ ዘይምህሮም፣ ንዓይ ጥራይ ንክደኪ በቲ ድኽነት ዘሎ፣ በቲ ሽግር ዘለና፣ በቲ ጭንቀት ዘለና ኣብዚ ኣፍሪቃ፣ ኣብዚ ዓለም ማለት እዩ፣ ንሱ ፅቡቕ እዩ ንዓኻ ዝብለኒ እንተሎ ኣይቅበሎን እየ ይብል ኣሎ። ስለምንታይ ዘይቅበሎ? ንስማዓዮ ምክንያት ናቱ። ናተይ ትኳን፣ ናተይ ባንክ፣ ናተይ ኤቭሪቲንግ ብፀዓዱን ብካልኦት ቻይናውያን ብካልኦት ኤስያውያንን ክውነን ከሎ፣ ኣነ ግን በቲ ዘለኒ ድኽነትን ሽግርን ጥራይ ይኣኽለካ ተመስገን በል። ኣብዚ ሕጂ ኣብዚ ቪድዮ ገለገለ ኢኹም ብዛዕባ ኢኮኖሚ ክዛረብ ከለኹ ገንዘብ እንታይ ኢኻ ብዛዕባ ገንዘብ ትዛረብ? ኣምላኽ እኮ ገንዘብ ኣይፈልጥን እዩ። ንገንዘብ ደሊኻ ዘይኮንካ 8 ሰዓት 9 ሰዓት ኣብ ትሕቲ ካልኦት ዘይትፈትዎም ሰባት ትሰርሕ ዘለኻ። ስለምንታይ ንስኻ ገንዘብ ሒዝካ ንኣሕዋትካ ዕድል ክትፈጥር ዘይትሓስብ? ስለምንታይ ንስኺ ብገንዘብኪ ትካል ፈጢርኪ ካልኦት ኣሕዋትካ ኣብ ትሕቴኺ ክሰርሑን ክምዕብሉን ዕድል ክትከፍቲ ዘይትደሊ? ስለምንታይ ነብስኺ ጥራይ ትሓስቢ? እዚ ኣተሓሳስባ ንናይ ገንዘብ ብዛዕባ ኢኮኖሚ ክዝረብ ከሎ ኣለርጂክ እዩ ዝኾነና ኣፍሪካውያን። ኣምላኽ ኣይፈትዎን እዩ። መንግስቲ ኣምላኽ ድለዩ። መንግስቲ ኣምላኽ እኮ ድኻ ይበለካ። ኦኬ፣ ኣምላኽ ነዛ መሬት ናተይ ጓስየለይ፣ ከብክበለይ፣ ሓልወለይ ኢሉካ። ነታ መሬት ክትሕልዋ ከተበርክት ተኮይንካ ገንዘብ ክህልወካ ኣሎ። ኤቭሪቲንግ ኣብ ህይወትና ዘሎ ብገንዘብ ይስራሕ ዘሎ። እቲ ገንዘብ ድማ ንዓኻ ወርቅን ጨርቅን ክትለብሰሉ ዘይኮነሲ ንካልኦት ሰባት ከተገልግለሉ እንተሓሲብካ ገንዘብ ከም ዘድሊ ምፈለጥካ። ንሕና ግን ገንዘብ ክንመፅእ ከለና ንዓና ክንላገፀሉ፣ ወርቂ ወዲ ወርቂ ክንድብድበሉ እሱ ጥራይ ዝመስለና ትርጉም የብሉ ንብል። ገንዘብ ግን ሽግር ናይ ካልኦት ኣፍሪካውያን ንክትፈትሕ እውን ዝሕግዝ ኣካል እዩ። በዛ ዓይነት መንገዲ ክንሓስብ ክንክእል ኣለና። ሚልዮን፣ 500,000፣ ሽሕ፣ ገለ መለ ክንደይ ገንዘብ ኣለዎ። ብምሉእ እዚ ኣብ ናይ ጸዓዱ ባንክታት እዩ ወሪዱ ዘሎ። ጌስ ዋት፣ እዚ ገንዘብ እዚ ንመን እዩ ዝኸይድ ዘሎ? ንኻልኦት ጸዓዱ ኢንቨስተርስ ይወሃብ ኣሎ። ነቲ ከባቢ ናይቲ ቤተክርስትያን ዘለዎ ጌቶታት ብምሉኦም ነቶም ጸለምቲ ዝነብሩሉ ገዛውቲ ጸዓዱ እዮም ዝውንንዎ። ኤግዛክትሊ ብገንዘብና ንሕና ብዝኣከብናዮ ንየሱስን ንክርስቶስን ኢልና ዝኣከብናዮ ገንዘብ ንዑ ተጠቒሙ ኣብ ናይ ጸዓዱ ገንዘብ ባንክ ነቐምጦ። እቲ ገንዘብ ድማ ነቲ ቤተክርስትያን ኣይጠቅም፣ ነቲ ህዝቢ ኣይጠቅም፣ ንጸዓዱ ከም ዝህብትሙ ይገብሮም። እንታይ እቲ ፕሪንሲፕል? ኣብ ባንክ ዘሎ ገንዘብ ነቲ ክሰርሓሉ ዝኽእል ንዕዖም ከዋፅኦም ዝኽእል እዮም ዘለቅሕዎ። ገንዘብካ ኣብ ባንክ ኮፍ ኣቢሎም ለይቲ መዓልትን ዋርድያ ገይሮም ኣይኮነን ዝሕልዎ። 100,000 እንድሕር ሂብካዮም ሓንቲ ሚእቲ ትሪፎም እተን 900 ንክሰርሓሉ ዝኽእል ሰብ እዮም ዝብዎ። መብዛሕትኡ ግዜ ድማ እቶም ምስኣቶም ፅቡቅ ኮኔክሽን ዘለዎም ናቶም ሂስትሪ ንዘለዎም እዮም ዝብዎ። ጸዓዱ ኣሜሪካዊ እንተኮይኖም ጸዓዱ ኣሜሪካውያን ብዝበለፀ ሬት ይብዎም። ንሳቶም ድማ ነቲ ጌቶ ናቶም ነቲ ቤተክርስትያን ኢንፋክት ነቲ ገዛውቲ ናቶም ገዚኦም ከም ትካረዩ ይገብሩኻ እናበለ እዩ ዘማርር። ስለዚ እቲ ኩሉ ቤተክርስትያናት ኣሽሓት ተዋፅኦ ዝነበርካ ተመሊሱ ነቲ ገዛኻን ከባቢኻን ብኻልኦት ከም ዝመሓደር ይገብሮ ኣሎ እቲ ቤተክርስትያን። እዚ ከዓ ካብ ዘይምፍላጥን ዝኣክል ቢዝነስ ክህልወካ ዘይምኽኣልክን እቶም ኣርባዕተ ዝበሎም ኣብ መጀመርያ ከም በዓል ባንክ፣ ከም በዓል ቤት ትምህርቲ፣ ከም በዓል ድኳን፣ እታ ራብዐይቲ እውን ዘክሩለይ፣ ነዚኣቶም ክውንን ስለ ዘይከኣለ ጸሊም ኩሉ ግዜ ኣብ ትሕቲ ካልኦት ኮይኑ ንኽነብር ይግደድ ኣሎ። ስለዚ we need to think about everything ኣብ ከባቢና ዘሎ መብዛሕትኡ ንጥቕምና ዘይኮነስ ንዓና ንኽምዝምዝ ዝተሰርሐ እዩ። እዚ ቪድዮ እዚ I know ደስ ክብለኩም ኣይክእልን፣ ግን ፕሊዝ ተጸሚምኩም ፍለጥዎን ተማሃሩሉን ንብዙሕ ነገር ክሕግዘኩም ከም ዝኽእል ድማ ኣሚንና ንበገስ። ተፈቲኹም ላይክ ግበርዎ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽብቑ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራይ እየ ክነብር ክንዲ ምባል፣ ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም። ኣብዚ ዌብሳይት ናትና ኣቲኹም ተተጠቂምኩም ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።